ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶ ናቕፋ ሕጂ ናበይ ኣሎ፣ ናዶ ናቕፋ ሕጂ ናበይ ኣሎ? ይካሎ ጅግና ይካሎ። ድምፂ እልልታ ኣንበሳ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ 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 ይከኣሎ። ኣብ መጋቢት ወፀ ካብታ መደብ፣ ንቁጡብ መጥቃዕቲ ንግብግብ። ንጭራት ፍጻሜ ደላግብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። በርከትና ዶ ረኺበን ሰበባ፣ ርኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ዚብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ። ኢሳቅ ኣብርሃ፣ ነምበር 9፣ ነምበር 10። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪኩሞ ሊዑ ባና። ዓዲ ሽሩ ምሳልቲ ምስ ለኮታ፣ እሳት ምሽናቕ ፂልካ ዶናንታ። ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ጀሚላ ዓብዱልዋስዕ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ገብረማርያም ባና ኤልሳ፣ ናጽነት፣ ፍሩይ ደስታ። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ትዘርእ ኣብ ዓለም ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለተሉ ህዝብና ህዝቢ ኤርትራ እዩ። ስለዚ ሰላም ደጊመ ደጋጊመ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ። ሕራይ እምበኣር ናይ ሎሚ ምሸት ኣርእስትና ከምዚ ትርእይዎ ዘለኹም ካባይ ናባኹም እዩ፣ ካባኹም ከኣ ናባይ። ናይ ሎሚ ምሸት ኣርእስትና ከኣ ፋኑስ ኤሪትራ ኣይትተንክይዎ፣ ነንበሳ ምድሪ ኣይትተንክይዎ፣ ነንበሳ ምድሪ ኣይትምጽዎ ብመሬት ሕድሪ እያ ትብል። እዛ ኣርእስቲ ናይ ሎሚ ምሸት ኣይትተንክይዎ ነንበሳ ምድሪ ኣይትምጽዎ ብመሬት ሕድሪ። ስለዚ ንፋኑስ ኤሪትራ ማለት እዩ። ስለዚ ኣብዚ ክኸውን እዩ ኣርእስትና። ኣብዚ ተመክሮ ዘለኩም ሃይ ክትብሉኒ ትኽእሉ ኢኹም። ከምቲ ልሙድ ኣብ ኢንባክስ ሃይ በሉኒ። ስለዚ ስጋብ ሃይ ትብሉኒ ሕፅር ዝበለ ሙዚቃ ገብረልኩም እየ ማለት እዩ። ሰላም ቶም ሕጂ ትመፁ ዘለኹም ኩልኹም፣ ጓል ጊላይ፣ ግደይ፣ ቀደም ብጉራዴ ገብረ ኪዳን፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ኪዳነ ወዲ ፔትሮ፣ ሓርበኛ ዝመዝበለትና፣ ሕረ ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ሎላ ኣሜን። ቅልጽምና ዝዓጽፍ ክሳድና ዘድንስ መን ይሳዕ? መን እዩ? ኣየወ ክትሓስቦ ገለ እዮም ገዛእቲ። ደለይትና ኣማቶም ቅናት ዓመቲ። ክንበልካ ብጽብጽብ ግፍዖም በባሓንቲ። ቀበርናዮም ኣይርግጽ ምድረ ሰማይ ይላገብ ይጥመት ከም ኣፍ ዕንቂ። ዝኸበ እስከ ታሕተዊ ይተኣለም መንቂ። ክቡራት ሃይለ። ብሓሶት ዶ ከይትቕበል ሓቂ። ኩልኹም ብሓፈሻ እቶም ሕጂ ትኣትዉ ዘለኹም ሰላም፣ ሰላም፣ ንሰላም ብሓበራ ረጊጾም ሰላም። ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ መረር ብሓዊ የለቕመጹ። ልዋም ንኽኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውስዎም። ንዓና ዝበልዎ ናብኣቶም ተጠውዩ፣ ኣካ ተደሰቑ፣ ኢዶም ተፈደዩ፣ ዓለም ረየቶም ተቀሊዖም ከውዩ፣ ሓፍ ተጠቕበሉ በዓል ዓምበርበር ኣሕቆቖም። ኣታ፣ ኣታ ሓዝቢ ዶ ቁሩብ ልቢ ኣለዎ? እዚ ኩሉ ክንቁረር ርእሱ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከዱ ኢዶም ሂቦም። ስዩ ምባል ድሕሪዎም ወይ መምለስ ገዛ ኣንሲኦም። እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክረግጹ ሕያት ዝንብዕ ዱጋት፣ ነቲ ኣየድልዮምን ኣይግብኦምን ምሕረት፣ ባርዕ ኣይሀምኮም ይቀጽዑ ብሞት። ሰላም፣ ሰላም ኩልኹም እቶም ሕጂ ትኣትዉ ዘለኹም፣ ትርፋይ፣ ስምረት፣ ኣብርሃ፣ ፍስሓጽዮን። ምዕረት ዘይምህሎም ምብላይ ፈተንቲ ሳንቲማ ንኸይድ፣ ንኸይድ። መድረክ ክራር ሓዊ ኮይኑ ሰናይ ትርፋይ። ኣይዞና፣ ኣይዞና እሞ ህዝቢ ኣይዞና። ወልደ ጸጋይ። ሻማ ሻማ ንበላ ተዓማምና። ኣፊላ የቑዕና ሎም መዓልቲ ዓዲ። ዓጋት የብልናን ሓንቲ መሓሪ ቀደም ኣቤት። መሰልና ሽሕጥ ወሲድና ኣይንመልስን ኮርማጅና። ምሂርና እውን ኣይንተርፍን ከይዘለልና። ክርዳድ ሓደ እኽሊ ኣንፊልና ጸሪግና። ሃየ ንቀላጠፍ ንሕፈስ ንመረትና። ድል ከም ንረክብ ዕርጣር ይብልና። ስጋብ እታ ለጋ ዕላልና ጸባና ተስፋይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጽያኒ ዓይና ሰውራ እምበር ምድሪ ኤርትራና እንታ ለዛ ዓላምና ጸባና ተስፋይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጽያኒ ዓይና ሰውራ እምበር ምድሪ ኤርትራና ኣይባሕታን። ሕራይ ሃይ እንተ ኢልኩምኒ ኣብቲ ኢንባክስ ክንምለስ። ኦኬ። ሕራይ ዝኾነ የለን። እንተዘየለ ምስ ተጀሚረ ኸኣ ምናልባት እቲ ኣርእስትና ኣብዛ ዘላትና ግዜ ናይ ሓንቲ ሰዓት ኣብዘን ዘለዋ ን50 ደቂቕ ክንገልጸን ክንፍትን ኢና ማለት እዩ። ናይ ሎሚ ምሸት ኣርእስትና ፋኑስ ኤርትራ ኣይትተንክይዎ፣ ነንበሳ ምድሪ ኣይትምጽዎ ብመሬት ሕድሪ ኣብ ዝብል ዘሎ ኣርእስትና ናይ ሎሚ ምሸት። ምናልባት ንምንታይ ኢና እቲ ኣርእስቲ ኣምጺእናዮ ምስዚ ሕጂ ለንቀነ ዘሎ? ሕጂ ኩሉ ግዜ እንታይ እዩ፣ ኣንበሳ ኣንበሳ እዩ፣ ውኻርያ ኸኣ ውኻርያ እዩ። ውኻርያ ኣንበሳ ክመስል ብዙሕ እንተጸዓረ፣ ብዙሕ እንተፈከረ፣ ብዙሕ እንተገዓረ ክቕየር ኣይክእልን እዩ። ምኽንያቱ ተፈጥራዊ ናቱ ውኻርያ እዩ። ኣብዚ ናይ ለንቀነ ዘሎ ወልፈስፈስ ኣብዚ ሶሻል ሜድያ ነፍሲ ወከፍ ኤርትራዊ ከንብቦ ግዴታ እዩ። ኣንቢቡ ኸኣ እንታይ ክገብር ኣሎ? ባዕሉ ኣናላይዝ ክገብር ኣለዎ ማለት እዩ። ኣብዚ ሶሻል ሜድያ ከምቲ ኩሉ ግዜ ዝብለኩም ሰራቒ ከም ኢዱ ሓሳዊ ከም ኣፉ እዩ። ምናልባት ሕጂ ሓድሽ ፕሮፓጋንዳ ኩሉ ግዜ ዓቕሉ ዝፀበቦ ሰብ እንታይ ዝገብር? ዝዛረቦ ኣይፈልጥን እዩ። ብፍላይ እዞም መላኻዕቲ ብስም ኤርትራ ወይ ከዓ ኣብ ኤርትራ በለስ በሊዖም ዝዓበዩ ተወልጀ ይኹኑ መጋበርያ ናቶም ብዙሕ ነገር እዮም ብዛዕባ ፋኑስ ኤርትራ ዝዛረቡ። ፋኑስ ኤርትራ ግን ፋኑስ፣ ፋኑስ ኤርትራ ፋኑስ እዩ። ፋኑስ ኤርትራ ንኸይትጠፍእ ለይትን ቀትርን ኣብ ግንባር ዝህረም። ፋኑስ ኤርትራ ጨለምለም ከይትብል ለይትን ቀትሪ ብግንባሩ ድርህፅ፣ ምኖን ብመልሓሱ ድርህፅ፣ ካብ በለካ ለኽዓካ ኣብ ግብሪ ዝኣምን፣ ሃገር ከውሕስ ብሎቕመፅመፅ ዘይኮነ ብሓቅን ብግብርን። ስለዚ ካብ ራስ ኤሳር ክሳብ ራስ ድሜራ ዘሎ ፋኑስ ኤርትራ ኣይትምፁኒ ብመሬት ሕድሪ፣ ኣይትምፅዎ ከዓ በዛ መሬት ሕድሪ። ምኽንያቱ ኣንበሳ ናይዛ ንብላ ዘለና ኣይትተንክዮ መሬት ኣንበሳ። ታሪክ ናታ እውን ኣይምልከተኩም። መሪሕነት ናታ ምትንካፍ እውን ኣየድልየኩም። ነፍሲ ወከፍ ኤርትራ ግን ስለምንታይ እዚ ዘረባ ዝዝረብ ዘሎ? ስለምንታይ ዝበለካ ለኽዓካ ዝበዝሕ ዘሎ? ንሕና ኣብዚ ሶሻል ሚድያ ኩሉ ግዜ 70% ጓሓፍ ናይቶም ናይ ፅርግያ ሚድያታት እውን ኣሎ። ናይ ፅርግያ ሚድያታት ሕጂ እንታይ? ዘይሕጋዊ ሚድያ። ዘይሕጋዊ ሚድያ ክንብል ከለና ሰራቂ ከም ኢዱ ሓሳዊ ከም ኣፉ ዝሕስው እሞ ቀይዲ ዘይብሉ ማለት እዩ። ሶሻል ሚድያ ቃል ብቃሉ እንታይ እዩ? ናይ ፅርግያ ሚድያታት ኣሎ። ዋላ ስም ክንዲ ገለ ኸውን ሃልዎ፣ ዋላ ውልቃዊ ኹን፣ እዚ ናይ ፅርግያ ሚድያታት ግን እንታይ እዩ? ከምዚ ባዕሉ ፕሮፓጋንዳ ንፋስ ዓቕላ ዝፀበባ እንታይ ጭንቀት ኩሉ ግዜ እንታይ ትብል? ናበይ እያ ትጎይ ይመስለኩም? ናብዚ ፋኑስ ኤርትራ እያ ትጎይ። ፋኑስ ኤርትራ ግን ኣብ ማስ ሚድያ ድሕሪ ኮምፒውተር ኮይኑ ጥራሕ ኣይኮነን ዝግዕር። ኣብ ግብሪ ኣሎ ብግንባሩ ድርህፅ፣ ኣብ ግብሪ ኣሎ ብግንባር ብኣፍ ልቡ ፅድሕ ዝብለላ ነታ ሃገር። ስለምንታይ እዩ እዚ ፋኑስ ኤርትራ ክንብል ከለና ብሓፈሻ መንግስቲ ኤርትራ ወይ ከዓ መራሕቲ መንግስቲ ኤርትራ ወይ ከዓ ሚኒስትሪ ምክልኻል ብምሉእ ሃገር ኤርትራ ወይ ህዝቢ ኤርትራ፣ እዚ ፋኑስ ኤርትራ እዩ። እዚ ፋኑስ ኤርትራ ግን ኩሉ ግዜ ፋኑስ ኤርትራ ክንብል ከለና ኣይትተንክይዎ ምድራ፣ ኣይትምፅዎ ብመሬት ሕድሪ። ዝኾነ ወልፈስፈስ ዝብል ኣብዚ ከምዛ ኣሳትያ ምራኽ ኣይኮነን፣ ጨብረቕ ጨብረቕ ዝበሃል ኣይኮነን መሪሕነት ሃገር። ጨብረቕረቕ ናይ ኣእምሮኦም ዝጨነቑ ወይ ከዓ ዝተጨነቑ እዩ። ኣእምሮኡ ዝሰሓተ ሰብ ኩሉ ግዜ እንታይ እዩ? ዋላ ከልቢ ትኹን ህበይ እንድሕር ኣእምሮኣ ስሒታ ማይ ፀሚኣ ወይ ገለ ጠሚያ ትዛረቦ ይትፈልጥ እያ፣ ውሕውሕ እያ ትብል ስቕ ኢላ ጥራይ። እዚ ሶሻል ሚድያ ዘሎ ጨብረቕረቕ ከዓ ንሓቅነትን ንክውንነትን ዝገልፅ ኣይኮነን። መብዛሕትኡ ግዜ 70% ከምዚ ንብለኩም ዘለና ናይ ጎደና ፅርግያ ወይ ናይ ፅርግያ ሚድያታት ወይ ናይ ፅርግያ በለካ ለኽዓካ። ብፍላይ ንዓና ተመሲሎም፣ ብፍላይ እናፈለጥናዮም ከዓ ገለገለ ዲቕ ዝበሉ ደቂ ተንቤን፣ ዲቕ ዝበሉ ደቂ ዓድዋ፣ ጭንቀት ናይ ዓድዋ ሕጂ እንታይ ይገብር ኣሎ? ኣበይ ትጎይ ይመስለኩም? ኣብዛ ፋኑስ ኤርትራ ገፁ ከዋጣውጥ ደሊ መልሓሱ እዩ፣ ግን ተግባር ካልእ የለን። ካብ መሳርዕና ነቕ ከብለና ዝኽእል ሓይሊ ከምዘየለ ኣይኮነን ዶ እዚኦም ንብሎም ዘለና ናይ ጎደና ፅርግያታት ጨብረቕረቕ፣ ዋላ እንተ ኣሜሪካ ትበሃል እውን ናይ ጨርባሕባሕ ኣፅዋር እውን ካብ ማእዝና ከስሕተና ዝኽእል ሓይሊ የለን። ነፍሲ ወከፍ ኤርትራ ኣብዚ ዘለና ድሌትና ክንዛረብ ንኽእል፣ በቲ ሓቅን ክውንነትን ግን እቲ ሱር ዝበሃል እቲ ፋኑስ ኤርትራ ንብሎ ብመልሓሱ ድርህፅ ኣይኮነን። መምስ ውሕ ዝበለ ከልቢ እምኒ ዝድርቢ ኣይኮነን። ማስ ሜድያ ሃገራዊ ኹን ዋላ መንግስቲ እውን ኹን ውሕ ዝበለ ከልቢ እምኒ ኣይድርብን እዩ። ውሕ ዝበለ ውሕ በል። ገለ ገለ ግን ኣለና ሕጂ ንእስ ዝበልና ከዓ ባዕልና እንታይ ንገብሮም? ነቶም ውሕ ዝበሉ እምኒ ክንድርብየሎም ከዓ ንግደድ ማለት እዩ። ምኽንያቱ ሓሶት እንተተደጋጊሙ ኣብ ገለገለ ሕጂ እንታይ ዳይ እዚ ኩነታት፣ እንታይ ዳይ ዝመስል እቲ ኩነታት ኣብ ባይታ ዝህሉ ጥራሕ እዩ ዝፈልጦ። እዚ ኩሉ ጨርባሕባሕ ዘሎ ኣብዚ ሶሻል ሚድያ ብፍላይ ኣብዚ ሰሙን እዚ ትሪኦ፣ እቲ ሓደ ምፅእ፣ እቲ ሓደ ምፅእ ንሪኦ ኣለና እንዶ ኮይኑ እንዲ ገለ፣ እዚ ኩሉ ናይ ፅርግያ ሚድያታት፣ ናይ ፅርግያ ዘረባ። እዚ ኸ ኩሉ እዚ እንታይ እዩ? ዓቕላ ዝፀበባ ጭፍራ እያ ተምፅኦ ዘላ። ዓቕላ ዝፀበባ ጭፍራ ነንሕድሕዲኣ ትባላዕ፣ ነንሕድሕዲኣ ስቕ ኢላ ትልፍልፍ። ብስርቅን ብግበታን ዝኣከበቶ ገንዘብ ከዓ ሓሰውቲ ከዓ ጌራ ተዋፍር ማለት እዩ። ይሃሉ ኣይሃሉ ግን ኣይንተሃመል ንብል ኣሎ። ኣይንተሃመል ክንብል ከለና ግን እናተሃመልካ ኣይኮንካ። ጂ ኣይተሃመል ኢለ እንድሕር ኣነ ዝህመል ኮይነ፣ ኣይተሃመል እናሰማዕኹም እንድሕር ትህመሉ ኮንኩም፣ ምሻ ሕጂ እንታይ ኮምፓስና ንስሕት ኣለና ማለት እዩ። መን ይኹን መን፣ ኣብ ልዕሊ እዛ ፋኑስ ኤሪትራ ዝጥንቅፍ ዝኾነ ይኹን ሓይሊ የለን። ክልፍልፍ ዝኽእል ግን መሊኡ፣ መልሓሱ ክረዝ ዝኽእል መሊኡ። ብመልሓስ ምርሃፅ ነቕነቕ ዝብል ሓንጎል ኣሎ፣ ነቕነቕ ዝብል ሓንጎል ሓንጎልካ ኣስተኻኽል። እምነት ኣሎ፣ እምነትካ ኣስተኻኽል። ምኽንያቱ ኣይንተሃመል ክንብል ከለና ነዚ ኩሉ ዝነፍስ ዘሎ ንፋስ ጨብረቕረቕ ኩሉ ግዜ እንታይ እዩ ኣንፈቶም ዝሰሓቱ። ወልፈስፈስ ይበሃል እዚ። እዚ ወልፈስፈስ ሕጂ ንእሽቶ ይበሎ ዓብ ይበሎ ወልፈስፈስ ዝበዝሕ ኣሎ። ሕጂ ኣብዚ ወልፈስፈስ ከዓ ነፍሲ ወከፍ ኤርትራዊ ንሕና እንታይ ኢና ክንኣምን ዘለና? እቲ መሰረታዊ ሃገራዊ ጽንዓት፣ ሃገራዊ ሓድነት ወይ ከዓ እቲ ፋኑስ ኤርትራ ንብሎ ዘለና ብግንባሩ ብቕልጽሙ ዝነብር፣ ንዓለም ኣብራኻ ኣስጊዱ ዘንበርክኽ፣ ምእንቲ ትካቦ ምጽወጣ ኣብ ዝኾነ ይኹን ሎቕመጽመጽ ዘይብል፣ ብገዛእ ደሙን ዕጽምቱን ሃገር ደምጽአ፣ ብገዛእ ረሃጹ ሃገር ደልምዐ፣ እቲ ክውንነታዊ ሓቂ እዚ እዩ። ኣብ ምዝራብ ኣብ ከምዚ ግዜ የብሎምን። ኣብ ከምዚ ግዜ የብሎምን። ምኽንያቱ ኩሉ ግዜ ፋኑስ ኤርትራ ኣይትተንክይዎ፣ ንኣንበሳ ምድሪ ኣይትምጽዎ ብመሬት ሕድሪ። መሬት ሕድሪ ሰማእታት እዩ ዘለና ንሕና። መሬት ሎቕመጽመጽ የብልና። መሬት በለካ ለኽዓካ የብልና። መሬት ስጋይ ስጋኻ ድበሃል የለን ኣብዚ። ዘመደይ ዘመድካ ድበሃል የለን። ሃይማኖተይ ሃይማኖትካ ዝበሃል የለን። መሬት ሕድሪ፣ መሬት ሕድሪ ኸዓ ኣይትተንክይዎ ጥራይ። ኣይትተንክይዎ እቲ ምድራ፣ ኣይትተንክይዎ እቲ ባሕራ፣ ኣይትተንክይዎ እቲ ኣየራ፣ ኣይትተንክይዎ ኸዓ ነቲ መሪሕነት ናታ። ነዚ ክጥንቅፍ ዝኽእል ሓይሊ ኣሎ? የለን። ነዚ ሓይሊ እዚ ዝፈልጥ ሓይሊ ኣሎ? የለን። ስለዚ ተግባር ካልእ እዩ፣ ሎቕመጽመጽ ናይ ጎደናታት ከዓ ካልእ እዩ። ምናልባት ኣብ ሎቕመጽመጽ ዝለመደ ሰብ ሎቕመጽመጽ ዓወት ዝመስሎ ኸውን እዩ። ሎቕመጽመጽ ኢሉ ዝሰረቆ ከዓ ናቱ ዝመስሎ ኸውን። ዝሰረቅካዮ ገንዘብ ግን ኣይናትካን። ሎቕመጽመጽ ኢልካ ድሓስኻዮ ግን ኣብ ሓቅኻ ክቕየር ኣይክእልን። ስለዚ ኩሉ ኣብዚ ሶሻል ሚድያ ሓደ ሓደ ግዜ ምናልባት እቲ ትዕዝብትና ኩሉ ግዜ ብሶሻል ሚድያ ተፈጥሮ እቲ ሓንጎልና ምስ እንዲ ኮይኑ ከምዚ ናይ ኣውቲስታ፣ ኣውቲስታ ሲ ኣብ ሓንጎሉ እዩ ዝገብሮ ኩሉ ነገር። ኣብ ዓለም ኣነ ዝኣምነሉ ሕጊ እንተሎ ሕጊ ትራፊክ እዩ። ሕጊ ትራፊክ ኣብ ዓለም ሙሉእ ኣይቅየርን እዩ። ከምዚ ሕጊ እዚ ዝጽብቅካ የለን። ንሃብታም ኣይብል፣ ንድኻ ይብል፣ ንሓላፊ ይብል፣ ሕጊ ትራፊክ ንኹሉ እዩ። በዛ ቅድሚኻ ዘላ ነዛ ቅድሚኻ መኪና ረጊጽካ ኺድ ድብል የለን። መኪና ረጊጽካ ተኺድካ ኸዓ እቲ ሕጊ ጸንሓካ። ስለዚ ኩሉ ግዜ ንሕና ኸዓ ብሕጊ ከምዚ ሕጊ ትራፊክ ወይ ከዓ ከምዚ ሕጊ ናይ ኣውቲስታ ኣብ ሓንጎልካ ትገብሮ ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓሙሻይ፣ ቅድሜኻ 30 ኣሎ፣ 50 ኣሎ፣ 60 ኣሎ እናተዛረብካ ሌፍ እንዳበልካ ከለኻ እቲ ሓንጎል ቀደም ዓሚርዎ እዩ። ንሕና ኸዓ ኩሉ ግዜ ከምኡ እንታይ ክኾን ኣሎ? እቲ ሃገራውነት ናትና፣ እቲ ሃገራዊ ንቕሓትና፣ እቲ ዘይምህማል ወይ እቲ ኩሉ ግዜ ናይቲ ፋኑስ ኤርትራ ክኸውን ኣለዎ ናትና። ዋላ እኳ ከምኡ እንተዘይኮንና ኩሉ ግዜ ከም ዝድብለኩም መሰቕሰቕ ናቱ ክትከውን ኣለካ። ኣይትምጽኒ ብምድራ፣ ኣይትምጽኒ ብባሕራ፣ ብኣየራ ዝብል እንተሎ እሱ እቲ ፋኑስ ኤርትራ እዩ። ብሎቕመጽመጽ ዘይደናገር፣ ብዝነፈሰ ንፋስ ከዓ ኣእምሮኡ ዘይሽበር። ምናልባት ኣብዚ ለቀነ ገለ ኢለዮ ክሓልፍ ዝደሊ፣ እዚ መራሒ ናይ ኢትዮጵያ ኮይኑ ዘሎ ሕጂ ክንዳና ዝኸውን ዕድሚኡ ዝዛረቡ ሕጂ ሓደ ሓደ ግዜ ሲ እንታይ ኢሉ መስለኩም? ኣቦታትና ክምስሉ ከለዉ ንሓደ ሰብ ሲ ከጸብቐለይ ኣጸብቐለይ ኢሉ፣ ንፉዕ ድይዎ ጅግና እዩ፣ ንፉዕ እዩ ኣንበሳ ኢልዎ። ሕጂ ጥዕንኡ ኸ ከመይ ኢልዎ? ጥዕና ደኣ ቲቢ ኣለዎ፣ ኤድስ ኣለዎ፣ ሕማም ኣለዎ፣ ፖሊዮ ኣለዎ፣ ካንሰር ኣለዎ፣ ከጸብቐሎ ክብል ኮይ። ሕጂ እዚ ወልፋስ መራሒ ናይ ኢትዮጵያ ኸ እንታይ ይብል ኣሎ? ለንቀነ ከም ዝረኣኹሞ ኣነ ወኪል ናይ ኢሳያስ እየ፣ ኣብ ጎደናታት ናይ መቐለ ከይደ ሸናዕ ክብል ደልየ፣ ጻዕዳ ክዳን የደሊ እየ፣ ኣነ ከምዚ እየ ኣብ ገለገለ ዘረባታት። ሕጂ በቲ ሓደ ንኡስ ዕድመ ስለ ዝኾነ ኣሻላሻል ንገብረሉ፣ ብወገነይ ማለት እዩ፣ ብወገን ናተይ ኣሻላሻል ዝገብረሉ ቆልዓ እዩ። ዝፈልጦ ነገር የብሉን። እቲ ዘለዎ ደረጃ ነቲ ዕድሚኡ በበይኑ ስለ ዝኾነ ብቕዓት ብስለት ናይ ፖለቲካ እውን ስለ ዘይብሉ ክቡር ፕረዚደንት ሃገር ኤርትራ ኣይኮነን ንመቐለ ከይተደልዩ ንኣሜሪካ ከይተደልዩ ዝኽልክሎ የለን። ሕጊ እዩ። ንኣዲስ ኣበባ ንጎንደር ክኸይድ ዘይጸገሞ ንመቐለ ጥቑ ዘሎ ክኸይድ ዝኽልክሎ ሰብ ከ የለን። ወሸለ ተመጺዎም ኣይኮነን ንዑስ ደረፍቲ ንዑና እንዳበሉ እንዲዮም ዝልምኑ። ኣይኮነን ፕረዚደንት ክኸዶም ስለ ዘይደሊ እምበር ዝኸልከሎ ኣካል የለን። ሓደ ክትፈልጦ ዘለካ እዚ ንእግሪ መገድና መራሕ ናይ ኢትዮጵያ ዘለኻ ኣቶ ኣብይ ኣሕመድ ውክልና ዝኾነ ኤርትራዊ ንዝኾነ ይኹን ናይ ጎረቤት ሃገር ኣይውክልን እዩ። ክትፈልጥዎ ዘለኩም ከጸብቕ ክብል ዝገብሮ ዘሎ ባዕሉ ዝጸድፎ ዘሎ ንዑ እዩ ዝምልከት። ዝኾነት ሃገር ናይ ገዛ ርእሳ መሪሕነት ኣለዋ፣ ናይ ገዛ ርእሳ ሕጊ ኣለዋ፣ ናይ ገዛ ርእሳ ኩሉ ቀጥዕታት ኣለዋ። ሱዳን ንኤርትራ ኣይትውክል ወኪላ ወይ ከዓ የመን ንኤርትራ ወኪላ ወይ ኢትዮጵያ ንኤርትራ ወኪላ ዝበሃል ኣብ ዓለም ምሉእ ተሰሚዑ ኣይፈልጥን እዩ። ተሰሚዑ ኣይፈልጥን እዩ፣ ዋላ እንተትደልዮም ክኸውን ኣይክእልን። ብዙሕ ነገር ዝዛረብ ከም ዝረኣኹሞ ከጸብቕ ክብል ሃተፍተፍ ድብሎ ኣሎ። ኣብ ሰለስተ ኣርባዕተ ኣነ እውን ዝሓዝክሉ ብውሕድ ኣሎ። ኣነ ወኪል እየ፣ ኣነ ልኡኽ እየ፣ ኣነ ከምዚ እየ፣ ኣብ ጎደናታት ክዛወር ደሊ እየ፣ እሞ ጸሎት ግበሩ። ምናልባት እታ ናይ መን እዮም ዝብልዎ ኣብርሃ ወኣጽብሃ ዘላ ስእልስ ናይ ኢሳያስ ክትስቀል ደልይዋ ክኸውን ይኽእል እዩ። ኣብ መቐለ ኣብ ኣኽሱም እታ ናይ ኣብርሃ ወኣጽብሃ ሲ ኣብ መቐለ ኣብ ኣኽሱም ወይ ኣብ ዓድዋ ክስቀል ደልይዋ ክኸውን ይኽእል እዩ፣ ከጸብቕ ኢሉ እዩ። ተዘይኮይኑ ብጸሎት ወዲ ጸሎት ኣይኮንናን። ምናልባት ጸሎት እኳ ጸሎተኛታት እንተኾንና ወይ ደቂ ጸሎት እንተኾንና፣ ምኽንያቱ ስድራ ቤታትና ሰብ ጸሎት እዮም፣ ብጸሎት ስለ ዝዓበና። ኣብ ፖለቲካ ደረጃ መጺኻ ግን ብጸሎት ዝበሃል ኣይሰርሕን እዩ። ስለ ማርያም ባ ለምኑለይ፣ ኢሳያስ ክመጽእ ደልዩ፣ ከምዚ ግበሩ፣ ጸሎት ግበሩለይ ገለ። ሕጂ እዚ እንታይ እዩ ከጸብቕ ክብል ፋሕ ዝብሎ ዘሎ? ሓደ ሓደ እዚ መራሒ ዝዛረቡ ዘሎ ቆልዓ እዩ፣ እንታይ እሞ ፈልጦ ሪዶ ምስኪን። ብፖለቲካ መንጽር ተሪኻስ ወዲ ወዶም እዩ፣ ወዲ ወዶም እዩ እምበር ወዲ ጓሎም እውን ኣይከውን እዩ፣ ወዲ ወዶም ቆልዓ ስለ ዝኾነ እቲ ዝዛረቦ ግን ኣነ ብናተይ ርድኢት ብናተይ መግለጺ ከጸብቕ ክብልሲ ከምዚ ንፉዕ እዩ ጅግና እዩ ገለ ክብል ጸኒሑስ ብዛዕባ ጥዕንኡ ኸ ዋ ጥዕንኡ ደኣ ቲቢ ኣላቶ፣ ሕማም ኣላቶ፣ ካንሰር ኣላቶ፣ ከምዚ ኣላቶ፣ ኢቦላ ኣለዎ ኢሉ። ስለዚ ፋሕ ኣቢሉሉ ዶ ወዲ ከምኡ ዝዓይነቱ እዩ ኣዘራርባ እቲ ዝዛረብ። ኣብ ክልተ ሰለስተ ዝሰማዕናዮ ምናልባት ሕጂ ሰብ ሻሂ ብቐጠፍ ዘረባ ብሸጠፍ ዝበሃል ገለገለ ሰባት ሕጂ ነዚ እቶም ተጨኒቖም ዘለዉ ደቂ ማሕበር ለማኖ ትግራይን ኣሳሰይቲ ማሕበር ለማኖ ትግራይን ልኡኻት ማሕበር ለማኖ ትግራይን ግን ጭንቀቶም ምስ በርትዐ ከምዚ ደይከውን ትግርኛ ክኣርዩ እዮም ዝኸዱ። ካብ ሃመማ ሓኸለ ካብ ህዝባዊ ግንባር ንላዕሊ ትግርኛ ዝፈልጥ ኣሎ ወይ ካብ ህዝቢ ኤርትራ ንላዕሊ ትግርኛ ዝፈልጥ ኣሎ ዝብለኒ ኣዲኡ ብሓራሳ ዝዓበደት ጥራይ እያ። ወይ ቁልቁል ኣፋ ከምዚ ናይ ትግራዋይ ጌራ ዘዕበየቶ ወይ ክውለድ ከሎ ብእግሩ ዝተወልደ ከም ናይ ትግራዋይ ጥራይ ነዚ ደይፈልጥ። ንሕና ምኽንያቱ ብትግርኛ እቲ ትግርኛ ኣሎ ቋንቋ ዝበሃል እንተኾይኑ ዋናታቱ ንሕና ኢና፣ ደቀባት ንሕና ኢና። ካብ ሃመማ ሓኸለ ከዓ ብትግርኛ ነውፅእ። ምኽንያቱ እቲ ትግርኛ ፈትፊትና ስለ ንፈልጦ ማለት እዩ። ናትና ቋንቋ ስለ ዝኾነ ናይ ኣዴና ከዓ። ንሳቶም ብዛዕባ ትግርኛ ቋንቋ ንዓና ክምህሩና ኣይክእሉን እዮም። ዝኾነ ይኹን ካብኦም ከዓ እታ ትግርኛ እውን ትፈልጥዋ ኢኹም። ልግብግብ ዝበለ ትግርኛ ስለ ዝኾነ ትግርኛ ቋንቋ እውን የብሎምን። ንሱ ስለ ዝሕፍሮም እዮም ብኣምሓርኛ ዝዛረቡ ዘለዉ። ዝኾነ ትግራዋይ ብኣምሓርኛ ክዛረብ እዩ ዝዛረብ። ንምንታይ? ይሕፍሮ እዩ። ትግርኛ ኣይክእልን እዩ። ትግርኛ ዝበሃል ከዓ ኣይፈልጦን እዩ። እቲ ትግርኛ ሰብ ክሰምዖ ኣይክእልን እዩ። ናቶም ስዋሂል ድዩ እንታይ እዩ? ልግብግብ ዝበለ እዩ። ሕጂ ከምዚኦም ጭንቀቶም ኣብ ዓድዋ ሰማይ ዓሪጉ ዘሎ ከዓ እንታይ እዮም ዝገብሩ? ከምዚ ዓይነት ትግርኛ ከኣራርዩ እዮም ዝውዕሉ። ንሕና ኤርትራውያን ኣምሓራይ ኣይውክለና፣ ኦሮሞ ይውክለና፣ ወዲ ማሕበር ለማኖ ትግራይ ይውክለና፣ ሱዳን ኣይትውክለና፣ የመናዊ ይውክለና፣ ጅቡቲ ኣይውክለና። ወከልቲ ባዕሎም ንናጽነትና ዓጽመ ደም ከፊልና ነምጽእ፣ ንልእላውነትና ዓጽመ ደም ከፊልና ንዕቀብ፣ ንህንጸትና ኸኣ ደም ረሃጽና ርሂጽና ኸኣ ሃገር ንሃንጽ። ነፍሲ ወከፍ ኤርትራዊ ሓንጎሉ እዚ እዩ። ካብዚ ንላዕሊ ኣይኮነን ዶ ንሕና እቶም ዓበይቲ መራሕትና ስትረፍ ንሕና እውን እቶም ደቆም ደቂ ደቆም ማእዝንና ክንስሕት ኣይግባኣናን እዩ። ኣይኮነን ዶ እሶም ነዚ ክምልሱ ግዜ የብሎምን። ምናልባት ግን ከምዚ ድብለኩም ንሱ ከጸብቕ ክብል ኣብ ብዙሕ ግዜ ዘረባ እየ ዝሰምዖ። ከጸብቕ ክብል ዝገብሮ ዘሎ እዩ እሞ እቲ ከጸብቕ ሓደ ሓደ ግዜ ከምዚ ከጸብቕ ክብል ሲ ኣብ ሕማም ምስ በጽሐ ሸተት ኣቢሉ ዘጽደፎ ከምኡ ኮይኑ ተራእዩኒ። ንሽረ ንመቐለ ክኸይድ ተደልዩ ግን ብጸሎት ኣይኮነን ክቡር ፕረዚደንት ኤርትራ ዝኸይድ። ወሸለ ተመጺዎ ከም መራሒ ሃገር ክኸይድ ይኽእል። ክኸይድ ተኾይኑ ኸ ንመን ኣሚኑ? ብጸሎት ኣሚኑ ኣይኮነን። መዓስ እዚ እኮ ናይ ራእስታት ግዜ ኣይኮነን እኮ። ራእሲ ወልደሚካኤል ብማርያም ብጻድቃን ኢሉ ስለ ዝኸደ ንዓድዋስ ከምኡ መሲልዎ ከይኮነ ኣብይ ኣሕመድ። ስለዚ ኣብቲ ናይ ፖለቲካ ቆልዓ ስለ ዝኾነ ኣይንሕዘሉን። ግን እቲ ዘለዎ ዕድመን እቲ ዘለዎ ስልጣን ንዕኡ እንታይ ገይርዎ ኣሎ? ከምዚ ምስኪናይ ሃተፍተፍ ኣቢልዎ ኣሎ። ዝያዳ ከምቲ ኩሉ ግዜ ዝብሎ ኣነ ክበልሕ በዚ ኣጋጣሚ ይምሕፀኖ፣ በሊሕ ክኸውን። ፖለቲካ ብመልሓስካ ስለ ዝመደርካ ኣይኮነን። መርሓ ክትከውን ተኾንካ ከዓ እቲ ትዛረቦ ስእልካ ኣብ ኣፍካ ዝፀንሓካ ኣይኮነን። ንሕና ንሕና ኢና፣ እሶም ከዓ እሶም እዮም፣ ጎረቤትና እዮም። ንሰላም እንተመደረ ፅቡቕ እዩ። ንሰላም ተጎስጎሰ ፅቡቕ እዩ። ፅቡቕ፣ ንሕና ሰላም ንደሊ ከምቲ ዝደልዮ ናይ ሰላም ህዝቢ ኢና። ናይ ሰላም ስለ ዝኾንና ንሰላም ኣይንፀልእን። ምስ ዝኾነ ይኹን፣ ምስ ኢትዮጵያ ይኹን፣ ምስ የመን ይኹን፣ ምስ ጅቡቲ፣ ምስ ሶማል፣ ዋላ ዝኾነ ኣብዚ ናትና ከባቢ ምስ ቀይሕ ባሕሪ ይኹን ሰላም ንደሊ፣ ብሰላም እውን ስለ ንፍለጥ ማለት እዩ። ልዕሊ ማንም ዝኾነ ይኹን ኣብ ዓለም ልዕሊ ኤርትራዊ ንሰላም ዋጋ ዝኸፈለላ ክቡር ዋጋ የለን። ልዕሊ ማንም ሰብ ከዓ ኣብ ዓለም ንሕና ሰላም ንደሊ። እዚ ፅቡቕ እዩ። እቲ ፅቡቕ ፅቡቕ እዩ። እቲ ሕማቕ ነገር ግን ኩሉ ግዜ ሕማቕ ክንብሎ ከዓ ተፈጥራዊ ባህሪ እንድዩ። እቲ ዝብሎ ዘሎ ግን ኣነ ወኪል እየ። ንመን ክውክሎ? ውክልና ንዝኾነ ይኹን ወከልቲ ክንሰድድ እንተኮይንና ኣካላት ኣለና፣ ባዕልና መንግስቲ። እዚ ሕጂ እሱ ዝዛረቦ ዘሎ የማነ ገብረኣብ ክዛረቦ ግብኦ፣ ምክንያቱ እሱ ኣማኻሪ ፕሬዚደንት። ፕሬዚደንትስ ከምዚ ይብል ነይሩ፣ ፕሬዚደንትስ ከምዚ ይብል ነይሩ ክብሎ ይግብኦ፣ ምክንያቱ እሱ ኣማኻሪ እዩ። ኣብይ ኣሕመድ ግን ዝብሎ ዘሎ ምዛ ንእሽተይ ዝኾነት ዕድሚኡ ወዲ 42 ቆልዓ እዩ እውን፣ ቅየመሉ ብዙሕ ይብልናን፣ ቆልዓ ስለ ዝኾነ ብፍላይ ፖለቲካ ሲ ወዲ ወዶም እዩ። ምክንያቱ ኣቦታትና ልዕሊ 80 ዓመት ኣብ ፖለቲካ ዓለም ኣለዉ፣ ዕድሚኦም ሙሉእ ማለት እዩ፣ 70 80 ኣብ ፖለቲካ። እሱ ከዓ ትማሊ ትማሊ 2 ዓመት 3 ዓመት ናይታ ፖለቲካ ሳይናይ ብእግራ ብኢዳ ይብዋ። ግን እታ ናይ ኣብርሃ ናይ ኣፅብሃ ኣውሪዱ ናይ ኢሳያስ ክሰቕላ ትደልዩ ኣዮ ኖ። ብዛዕባ ዝኾነ ይኹን ግን በዛ ኣጋጣሚ ዝኾነ ይኹን ኣብይ ኣሕመድ ናይ ኤርትራ ውክልና የብሉ፣ ወኪል እውን ክገብሮ ይክእል እዩ ዝኾነት ሃገር። ንሕና ናይ ገዛ ርእስና ሃገር ኣለና፣ ናይ ገዛ ርእስና መንግስቲ ኣለና፣ ናይ ገዛ ርእስና ሕጊ ኣለና፣ ናይ ገዛ ርእስና ኸ ውዕሉል ቁርዑይ ዝኾነ ኣመራርሓ ስለ ዘለና ንዝኾነ ይኹን ዝውክሎ የለን። እዚ ከፀብቕ ኢሉ ዝዛረበ ዘሎ ግን ሓደ ሓደ ግዜ ሸተፍተፍ ዝብሎ ዘሎ በዚ ኣጋጣሚ ንኣብይ ኣሕመድ ሰምዓና ኸውን እዩ። ኣብይ ኣሕመድ ፖለቲካ መደረ ኣይኮነን። መደረ ብህሎ ውዕሎ ከዓ በበይኑ እዩ። ኩሉ ግዜ ክዛረብ ከለኻ ጥንቅቕ እንተበልካ ፅቡቕ እዩ። እንተተጠንቂቕካ ከዓ ንዓኻ ጠቕመካ። ምክንያቱ ወኪል እየ፣ ንኢሳያስ ክመፅእ ኣሎ፣ ፀሎት ግበሩለይ፣ ብፀሎት ናብ ዝኾነ ይኹን ሃገር ኣይንኸይድ ኢና። በቲ ሓቂ ሕጊ እንተደልዩ ክቡር ፕሬዚደንት ኢሳያስ ኣፈወርቂ ሓዊ ሓዊ ዝጨንውሎ ዓስከር ናቱ ሰራዊት ናቱ ሒዙ ከይድ ኣብ ደስ ዝበሎ ዓዲ ኣይኮነን። ንመቐለ ብፀሎት ጥራሕ ፀሎት ግበርሉ፣ ከምዚ ግበርሉ ገለመለ። ግን እዚ ናይ ቤቢ ኢሹ ይበሃል። ናይ ቆልዓ ኣተሓሳስባ እዩ። ቆልዓ እዩ እውን ብዕድሚኡ፣ ግን ቤቢ ኢሹ ይበሃል። ብኸምዚ በለካ ለኽዓካ ግን ሓደ ሓደ እቶም ጭንቀቶም ላዕሊ ዝበፅሐ ደቂ ማሕበር ለማኖ ትግራይን ኣሳሰይቲ ናቶምን ግን ውሕ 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 ክትብሉ ግድን ተፈጥራዊ ባህሪ ጭንቀት እዩ እዚ። ገዛ ርእሱ ስርዓት ማሕበር ለማኖ ትግራይ ኣብ ምንታይ ኣሎ? ናይ መወዳእታ ሰዓት ምናልባት ከምዚ ኣነ ስቕ ኢለ ኣይኮንኩን፣ ፍልስፍና ጥንቁልና ጥራሕ ኣይመስለኩም። ወያነ ናይ መጨረሻ ሰዓት በፂሑ። ወያነ ኣማውታ ናይ ወያነ ከምቲ ቀደም ዝብለኩም ነርኩ ቅድሚ ዓሚ ገለመለ ዝኾነ ወያነ ክትጠፍእ ከላሲ ኣብ ጥቓ የጥንሓና ኢለኩም። ስለምንታይ ወያነ ክትጠፍእ ከላ ወያነ ባዕላ ዳኣጎደታ ሓዊ እያ ሒዛቶ ትጠፍእ። ሓዊ ናይ ወያነ ከዓ ንዓኣ ስትረፍ ንኻልእ እውን ይልብልብ እዩ። ቀዳመይቲ ግን ንዓ እዩ ዝረኽባ። ምክንያቱ ወያነ ክንብል ከለና ኣረሜን ናይ ቀርኒ ኣፍሪቃ እዩ። ወያነ ክንብል ከለና ዳይናሶር ናይ ቀርኒ ኣፍሪቃ እዩ። ወያነ ክንብል ከለና ኩሉ ግዜ ሕጂ እንታይ እዩ? ባዕላ ብሓዊ ትፃወት እያ። እዛ ጭፍራ እዚኣ ከዓ ናይ መጨረሻ ሰዓታ በፂሑ፣ ናይ መጨረሻ ኣጣፍኣ ናይ ወያነ ከዓ በዚ ነይሩ፣ በቲ ነይሩ፣ በዚኣ ነይራ፣ በቲ ነይራ ተዘይኮይኑ ኣጣፍኣ ናይ ወያነ ከምዛ ዝረኣኹማ ካብ ኣራት ኪሎ ሓፊላ ናብዛ ሆቴል እዚኣ ክትመፅእ ከላ ስጋዕ ድሮ ተራእዮም እኮ እዮም። ወያነ ኣብኣ ሓዲራ ሎሚ ስባ ነይሩ፣ ጀነራል ስባ ነይሩ፣ ኮነሬል ስባ ነይሩ፣ ኣመሓዳሪ ስባ ነይሩ፣ ከምዚ ኣባ ኮይኑ ኣብዛ ቤተክርስትያን ባ ነይራ ተራእያ ቀሺ ካህን ርኢኹማ ዶ? ልክዕ ሕቐቕ ኢላ ዝቖቕ ኢላ ናብዛ ሆቴል ከይዳ ከምዛ ዝረኣኹማ። ልክዕ እታ ትግራይ ትበሃል ንገዛ ርእሳ ባዕላቶም እቶም ተጋሩ ንገዛ ርእሶም ኣለዉ ድዮም? የለውን። ኣብ ሆቴል ኮንካ ሃገር ምራሕ ድዩ? ኣብ ሆቴል ኮንካ እናጨለጥካ ዊስኪ ዶ ንህዝቢ ሓልየሉ ይበሃል? የለ። ስለዚ እተተዛረቡ ወዲ ምስኪን ወዲ ገለ ኣብቲ በረኻ ክትሓድር ንዓባ ክተት ንኣምሓራ ይመፀካ ኣሎ፣ ንዓባ ክተት ሻዕብያ መፀካ ኣሎ። ሻዕብያ ናብ ወያነ ገፁ ዝኸይድ የብሉ። ተትደልዮ ብፋፀ ገይሩ ኣብታ ዝረኣያ ዓድዋ ምሓደረ፣ በዚኣ ጌርና ኸዓ ናብታ ዝደለናያ ምኸድና። ኣይንደልን ግን ታሕ ትብል ጥይት ኣብ ትግራይ የለን። ዝፈስስ ደም ምስ ትግራይ ከ የለን። ምኽንያቱ ምስ ዝመውት ዘሎ ከልቢ ግዜኻ ኣይተጥፍእን ኢኻ። ወያነ ኸዓ ናይ መጨረሻ ሞታ ዝኣኸለ ብገንዘብ ናይ ምዕራባውያን ዝገበተቶን ገይራ ስጋዕ ሕጂ ሰሰይ ትብል ዘላ፣ ሓሰውቲ ሎቕመፅመፅ ዝብሉ ሰዲዳ ኸዓ ውሕውሕ ትብል ዘላ። ስለዚ ሕጂ እንታይ እዩ እቲ ጭንቀት ሞር እንታይ ይገብር? ከምዚ ሓደ ሓደ ትግርኛ ዘየድሊ ተሰሚዖም ንዕኡ ክደጋግሙ ውዕሉ። ምኽንያቱ እንታይ ዝብል ምስላ ኣሎ? ስራሕ ዝሰኣነት ፈላሲት ቆቢዓ ቀዲዳ ትሰፊ ዝበሃል ምስላ ኣሎ። ስራሕ ዝሰኣነት ፈላሲት ቆቢዓ ቀዲዳስ ባዕላ ትሰፍዮ። ስራሕ ሲና በርከ መስራሕ ክኾን ኣለኒ ሰበይቲ። ስራሕ ዝሰኣኑ ከዓ ኩሉ ግዜ ሕጂ ኣብዚ እንታይ ይገብሩ? ኩሉ ግዜ እንድሕር ሪኦሞ ኣበይ ኣሎ ገለ ነገር ዘረባ፣ ኣበይ ኣሎ ነገር ሕጂ ብፍላይ እዞም ንብሎም ኩሉ ግዜ እዚኦም ኣኽላባት ናይ ወያነ ወይ ከዓ እዞም ዕሱባት ናይ ወያነ ወይ ከዓ እዞም ተወልጄ ኣብ ኤርትራ ዝዓበዩ ኤርትራውያን ኮይኖም ድካትዑ ተጋሩ እናሃለዉ ከለዉ ከም ሓለይቲ ተመሲሎም እንታይ ገብሩ? ከምዚ ገለ ነገር ከኣራርዩ ይውዕሉ። ከምዚ ሕማቕ ነገር ስራሕ ስለ ዝሰኣኑ እዮም። ስራሕ እንተዝህልዎም ንሕና ንሰርሕ እምበር ኣብ ምልፍላፍ ግዜ የብልና። ንሕና ኣብ ምዕባለ ንጎይ እምበር ኣብ ስርቅን ምጥፍፋእን የብልና። ንሕና ኣብ ዝተወፀዐ ሕብረተሰብ ፅሩይ ማይ ዝስተ፣ ትራንስፖርት፣ ሕክምና፣ ቤት ትምህርቲ ነዚ ዝቕርብ ንጎይ። ንሕና ኣብ ሎቕመፅመፅን ስርቅን ኣብ ሆቴል ኮንካ ከዓ ኣይኮንናን ህዝብና ንመርሖ። መራሕትና ክሳብ ሕጂ ክዳኖም ዘይቀየሩ፣ ሰራዊትና ክሳብ ሕጂ ደሞዝ ዘይብሎም ንምንታይ እዩ? ንኩሉ ንመን እዩ ዝኩሉ ዝድሕድሕ? ንፋኑስ ሃገር። ፋኑስ ሃገር ክንብል ከለና ብሓፂሩ ሙሉእ መሪሕነት ህዝባዊ ግንባርን ህዝቢ ኤርትራን መንግስቲ ኤርትራን ማለት እዩ። እዚ ፋኑስ ትበሃል። እዚ ፋኑስ ሃገር ኩሉ ግዜ እንታይ ኣይትተንኪዎ። ኣብ ሎቕመፅመፅ ናይ ሓሶት ናይ ፅርግያ ዘረባ ኣይኣምንን እዩ። በዚ ዓይነት ከዓ ዝርዕድ መንግስቲ የለን። በዚ ዓይነት ዝርዕድ ህዝቢ እውን የለን። ስለዚ በዚ ዝርዕድ መን እዩ እንድሕር ኢልና በዚ ዓይነት ኩሉ ግዜ እንታይ እዞም ተሓኒቖም ዘለዉ ደቂ ማሕበር ለማኖ ትግራይ ማለት እዩ። ማሕበር ለማኖ ትግራይ ጠቕላላ ከም ዳይናሶር ክፀንቱ ቀዳማይ ኣነ ዝስራሕ ኣፅዋር ተትህሉ ኣነ ምሰራሕኹ። ንምንታይ? ኩሉ ግዜ ኣንፃር ምዕባለ ስለ ዝኾኑ፣ ኣንፃር ሰላም ስለ ዝኾኑ። ሰላም እኮ ፅቡቕ እዩ። ዋላ ሃመማ ኹኑ ዋላ ሽሾ ኹኑ እኮ ሰላም ተትደልዩ እኮ ሰላም ይገበሩ። ሰላም ግን ኣይፈቱን እዩ ትግራይ። ሰላም ምስ ተኣወጀ ትማሊ እንታይ ኢልዎ? መሬትና ኣይሽወጥን እዩ፣ ኢሮብ ካብ ኣስመራ ትዓቢ፣ ኢሮብ ካብ ኤርትራ ትዓቢ፣ ባድመ ናይና እዩ፣ ስሩ ከምዚ እዩ። እዚ ኩሉ ዝነበረ እንታይ እዩ? ኣንፃር ሰላም እዩ። ትግራዋይ ሎሚ ሰላም ይደሊ እንተኢልካ ብኸመይ ኢኻ ክትኣምኖ? ትኣምኖ? ሰላም ምስ ተኣወጀ እዩ ሰላማዊ ሰልፊ ገይሩ ኣንፃር ሰላም። ስለዚ ሕጂ ከመይ ገይሩ ሰላም ደሊ? ሕጂ ደኣ ኣብ ካንሸሎ ስለ ዝኣተወ። ምስ መን ኢኸ ሰላም ዝደሊ? ምስቲ ንብረቱ ድዘመተ፣ ምስቲ ገንዘቡ ድዘመተ፣ ምስቲ ካብ ገዝኡ ኣውፂኡ ድስቲ ኩስኩስቲ ድዘመቶ፣ ነቲ ብለይትን ብቐትርን ብፈንጂ ደሎ ድሰደደ፣ ንሕሙሙን ንጥንስትን ኣብ መገዲ ድጓሓፈ፣ ምስኡ ሰላም ክገብር ደሊ። እዚ ሓውና እዩ፣ እዚ ሰላም ደሊ፣ እዚ የዋህ ሰብ ክኣምን ይኽእል ይኸውን። ዝኾነ ኤርትራዊ ነዚ ክኣምን ዝኽእል ኣእምሩ ዝሰሓተ ሰብ ጥራይ። ስለዚ ትግራይን መንግስቲ ትግራይን ከም ዳይናሶር ክፀንት ሓንቲ ኒኩለር ትስራሕ ኣላ እንተትኸውን ኣነ ቅድም ምሰራሕኹ። እዚ ህዝቢ እዚ ብመሰረቱ ከምዚ ነጃት ኣሕመድ ዝብሎም ንእስራኤል ብመሰረቱ እዚ ህዝቢ ትግራይ ዝበሃል ናይ ሰላም ህዝቢ ኣይኮነን፣ ናይ ምዕባለ ህዝቢ ኣይኮነን። ናይ ቂምን ቅርሕንትን ናይ ሓሶትን ጥልመትን ናይ ስርቅን ምጥፍፋእን ነንሕድሕዲኦም ከማን ራእዩ። ሓደ ሰብኣይ 50 ሰበይቲ ኣንስቲ ሓዳር ገይሩ ይብሉኻ። የለን፣ ከምኡ እዩ ስርሑ። እንታይ ስራሕ ኣለዎ ዳኸ? መሬት ሽወጥ ኣሎ፣ ልወጥ ኣሎ፣ ባዕለይ እኒኦ ክብል። መሬት ዳ ሕጂ ተሸይጡ። መሬት ኣምሓራ ጥራይ ክሸጡ ደልዮ? እዚ ኩሉ ገንዘብ ተዓቂሩ ዘሎ ኣብ ባንክታት ናይ መን መሬት ኣምሓራ ተሸይጡ እኮ እዩ። ንህንዲ ንባንግላዴሽ ተሸይጡ፣ ንሆላንድ ተሸይጡ። መሬት ኣምሓራ ኦሮሞ እኮ ኩሉ ተሸይጡ። ስለምን እዮም ቀይሮ እኮ ስቕ ኢሎም ኣይኮኑን ዋጋ ዝኸፍሉ ነይሮም። መሬቶም ተሸይጡ፣ ንብረቶም ተዘሚቱ፣ እግሮም ኢዶም ግን ቀይሮ እዞም ሕጂ ንሪኦም ዘለና ዋጋ ከፊሎም እዮም። ስለዚ ዋጋ ክኸፍሉ ከለዉ ኸ እዚ ሽግር እዚ ስለ ዝመፆም፣ ሕጂ ኸ ኣብ ትግራይ ዘሎ ሽግር ማእለያ ዘይብሉ ሽግር። መቐለ ከምዚ ኮይና፣ መቐለ ማዕቢላ፣ መቐለ ከምዚ ኮይና፣ መቐለ ብላዕሊ ክርእይዎ ኾኑ፣ ኣብቲ ውሽጢ ግን ምዕባለ ኣሎ ዘየለ ኩሉ፣ ዋላ እቲ ገዛ መሰረት ይብሉ። መሰረት ዘይብሉ ኩሉ እንታይ እዩ? ኩሉ ዓናውን ነዳድን። ናይ ትግራይ ጥፍኣት ከዓ ሰዓት ኣኺሉ እዩ። ትግራይ ከዓ ባዕላ ትቃፀል፣ ባዕላ ደኣ ጎደቶ ሓውኻ እዩ። ስለዚ ኣብ ሓደ ሆቴል ኮንካ ፀፅቡቕ ዘረባ ተዛሪብካ ወይ ከዓ ሓደ ፀፅቡቕ ስእሊ ሰዲድካ፣ ኣነ ንትግራይ ሓልየላ እየ፣ ኣነ ትግራዋይ እየ፣ ኣነ መራሒ ናይ ትግራይ እየ፣ ኣነ ክልል ናይ ትግራይ እየ፣ ኣነ ሜድያ ናይ ትግራይ እየ እንተበልካ ዓፈርፈር እዚ ይኮነን። ትማል ትማል ኣብ ኣዲስ ኣበባ ከለዉ እንታይ ይብሉ ነይሮም ሪኢኹሞም? ካብ ኣዲስ ኣበባ ከዝልቑ ከለዉ ግን ርኢናዮም ኢና። ሕጂ ከዓ እዚ ሽረ ደሎ ሓደ ሓደ ዘረባታት ሰሚዕኹም ትግራይ ደሎ ይመስለኩም። ናይ ትግራይ ዘረባ ከዓ እዚ ንሪኦ ዘለና ማስ ሜድያ ናቶም ወከልቲ ናቶም ማለት እዩ። ሕጂ ኩሉ ግዜ ብፍላይ ኣይንተሃመል ዝብል ኣነ ብዛዕባ ይሕዋት ኢና ዝብል ከይህመል ሰብ ትግራዋይ ሓውና ይኩን። ትግራዋይ ኣንጻር ምዕባለ ዝጓዓዝ ጉሪላ ናይ ኣፍሪቃ ኣብ ደቡብ ናትና ዝርከብ ማለት እዩ። ጉሪላ ኣንጻር ሰላም፣ ኣንጻር ምዕባለ፣ ኣንጻር ብልጽግና፣ ኣንጻር ህዝቢ ኤሪትራ። እዚ እቲ ትግራይ ዝበሃል መንግስቲ ትግራይን ህዝቢ ትግራይን ኩሉ ሓደ ኢና። ስለዚ ኣብ ትግራይ ከይዱ ሸናዕ ክብል ዝደሊ ዋ ኣስመራ ከሎ ዶ ሸናዕ በሃል እዩ ትግራይ? ካብ ትግራይ ዶ ሸናዕ ኣሎ እዩ? ትግራይ ደሎ ንርእሲ ህዝቢ ትግራይ ሓሪምዎ ኣሎ፣ ኣብ ስርቅን ኣብ ምቅታል ኣትዩ ኣሎ። ብዝኾነ ኩሉ ግዜ እቲ ሃለውለው ወይ ከዓ ወልፈስፈስ ዘሎ ናይ ለንቀነ እንታይ ኢና ክንገብሮ ዘለና ንሕና? ንሕና ከም ኤርትራውያን ናባና ክምለስ ንሕና መጀመርያ ሓያል ስነ ኣእምሮኣዊ ኣቃውማ ክህልወና። እዚ ኒኩለር ናይ ሰሜን ኣሜሪካ ይኹን ዋላ ናይ ቻይና ይኹን ዋላ ናይ ሰሜን ኮርያ ይኹን ማንም ነቕ ከብሎ ኣይክእልን እዩ። ነፍሲ ወከፍ ኤርትራዊ ከዓ ምርጭኡ ዘይኮነ ዕጭ እዩ። ሓያል ስነ ኣእምሮኣዊ ኣቃውማ ኣብ ሓንጎሉ ከቐምጥ ኣለዎ። ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብ ክንውንን እንድሕር ኮይንና ወይ እንድሕር ወኒንና ነዚ ንፋስ እዚ ንቃወሞ ማለት እዩ። ኣንጻር ናቱ እዩ። ኣንጻር ሓሶት እዩ። ኣንጻር ጸለመ እዩ። ኣንጻር ስቕልካ በለካ ለኽዓካ እዩ። ኣንጻር ሸበድበድ እዩ። ኣንጻር ዘየለካ ምህማል ማለት እዩ። ስለዚ ሓያል ስነ ኣእምሮኣዊ ኣቃውማ ነፍሲ ወከፍ ኤርትራዊ ኣብ ሓንጎሉ ክዓጥቕ ኣለዎ። እዚ መደብና መደብ ደቂ ሓደ ልቢ እውን ሓደ ካብቲ ዝውንኖ ወይ ሓደ ኩሉ ግዜ ንብሎ ንሕና ኩሉ ግዜ ደጊምና ደጋጊምና ዕላማታት ዝበሃል ኣሎ። ዕላማታትና ሓፋሽን ቃሕ ወደብ እንድሕር ኮይኑ ብመልሓስ ዘይኮነ ብግብሪ። ሓያል ስነ ኣእምሮኣዊ ኣቃውማ ከዓ ዕጥቅና ክኸውን ኣሎ። ኣፅዋር ኣይንዓጥቕን ኢና። ሓያል ስነ ኣእምሮኣዊ ኣቃውማ ከዓ በዚ ንፋሳት እዚ ኣይህምለካን እዩ። በዚ ንፋሳት እዚ ከዓ ኣይወድቕን እዩ፣ ኣይርዕድን እዩ። ኩሉ ግዜ ከምዚ ዓንተወይ ክብሎ ዝፀናሕኩ ስራሕ ዝሰኣነት ፈላሲት ቆቢዓ ቀዲዳ ስለ ትሰፊ ስራሕ ዝሰኣኑ ናይ በጋሚንዶ ናይ ፅርግያ ሜድያታት ከዓ በለካ ለኽዓካ ኢሎም ትግርኛታት ክኣርዩ ይኽእሉ እዮም። ትግርኛ ብመን ተዘሪቡ ኣየገድሰናን እዩ። ቻይና ትበሎ፣ ኣሜሪካ ትበሎ፣ ኢትዮጵያ ትበሎ፣ ሶማል ትበሎ ንዓና ንኤርትራውያን ግን ትውክለና ኣይኮነን። ዝኾነ ኤርትራዊ ንሕና ኤርትራውያን ኢና። ናይ ገዛ ርእስና መንግስቲ ኣለና፣ ናይ ገዛ ርእስና ሕጊ ኣለና፣ ናይ ገዛ ርእስና መራሒ ኣለና፣ ናይ ገዛ ርእስና ሰራዊት ኣለና። እኳ ደኣ ፋኑስ ኤሪትራ ኣይትተንክፍዎ፣ ኣይትተንክፍዎ ነንበዛ ምድሪ ኣይትምፅዎ ብመሬት ሕድሪ። ብኣየራ ብባሕራ ብምድራ ብኩሉ ውሕስቲ ክልልቲ ሕፍርቲ ዝኾነት ሃገር ኣላትና። ንኩሉ ዘኽብር ንኩሉ ዘሕፍር ከዓ መሪሕነት ኣለና። ስለዚ እዚ ኩሉ ጫቕ ኢሳያስ ከምዚ ኢሉ ዶ፣ ኢሳያስ ከምዚ ተባሂሉ ዶ፣ ኢሳያስ ከምዚ ክገብር ኢሉ ዶ፣ ኢሳያስ ከምዚ፣ እዚ መግለፂ ትብዓት እዩ። ደሞዝ ኸ ደሞዝ የብሉን ክቡር ፕሬዚደንት ኢሳያስ ኣፈወርቂ። እዚ ፋኑስ ንበሎ ዋላ ጥዋፍ ንበሎ እዚ ደሞዝ እዩ። ዝኾነ ይኹን ደሞዝ ዝኸፍሎ የለን። ደሞዝ እንታይ ጸለመ እዩ። ደሞዝ እንታይ በለካ ለኽዓካ እዩ። ደሞዝ እንታይ ስራሕ ምስኢንካ ኣምፂኻ ካብቲኣ ትግርኛ ካብቲኣ ኣምፂኻ ከምዚ ኢሉ ዶ ከምዚ ከምዚ ዶ ዝኾነ ይኹን ሕድሪ ሰማእታት ተሰኪሙ ሕድሪ ሰማእታት ተሓንጊጡ ኣይትምፁኒ ብመሬት ሕድሪ ዝብል ዘሎ ፋኑስ ኤርትራ እንኮ ንሱ እዩ። እንኮ ንሱ እዩ። ነዛ ፋኑስ እዚኣ ከጥፍእ ዝደሊ እንተሎኻ እንኮ እዚ ኣብ ክሳዱ ተሓኒቑ ዘሎ ማሕበር ለማኖ ትግራይ። ስለዚ እዚ ማሕበር ለማኖ ትግራይ ከዓ ናይ መጨረሻ ሰዓቱ ስለ ዝኣኸለ ሓመድ ድበ እምበር ኣይኮነን። እስያስ ኣነ ከኸዶም ከማን ተጋሩ እልል ምበሉ፣ ዕድመ ምገበሩለይ። ንዓዶም ከይደዮም ኣነ ነዞም ሃመማት፣ ነዞም ሓሳኻት፣ ነዞም ረሳሓት ኣነ ከይደዮም ኣይኮነን ዶ ፕሬዚደንት እስያስ ኣፈወርቅስ ሓደ ውልቀ ሰብ ተኸይድዎም ከማን ተሓጒሶም ይብሉ። ምኽንያቱ ኣብ ዓዲ ሃመማ ንህቢ እንተኸይዱ ብዙሕ ነገር እዩ ዝመሃር። ዋላ መለስ ገሊፅዎ። እዞም ጨጉሪ ለወጥ ኢልዎም ናይ ኤርትራ ዝነበሩ እዮም። እዚኦም ሓያላት እዮም፣ ናይ ስራሕ ተመክሮ ኣለዎም፣ ናይ ስራሕ ሞያ ኣለዎም። ካብኦም ተምሃሩ ህዝቢ ትግራይ ወይ ደኣ ርእሲ የብልካን እምበር ዝበሎም ንህዝቢ ትግራይ በዓል ዝፀረፎም መለስ። ሕጂ ኸዓ ንሕና ኩሉ ግዜ ኣይንተሃመል። ብህሎን ውዕሎን በበይኑ። ኣብ ውዕሎ ንእመን፣ ኣብ ግብሪ ንእመን። ንሕና እዛ ሃገር እዚኣ ስለምንታይ ነፍቅራ? ስለምንታይ ነኽብራ? ፍቑራትን ክቡራትን ዋጋ ስለ ዝኸፈልናላ እዩ። ንዓና ክጥዕመና እምበር ነቶም ዝሓለፉኻ ኣይኮኑን። እሶም ንዕኦም ክጥዕሞም ኢሎም እንተዝኾኑ ከምዚ ናተይን ናትኩም ኣብ ድሕሾ ምሰፈሩ። ንዓና ክጥዕመና ኢሎም ስለ ዝኸዱ ንሕና ክጥዕመና እንተኾይኑ ኸዓ እዛ መሬት ሕድሪ ወይ ሃገረ ሕድሪ ክብራ ብኹሉ መዳይ ክንዓጥቕ ኣለና። ብፍላይ ብሓያል ስነ ኣእምሮኣዊ ኣቃውማ፣ ሓያል ዲፕሎማሲ፣ ሓያል ስነ ኣእምሮኣዊ ኣቃውማ ዘሎ ሕብረተሰብ እውን እዚ ተባሂሉ ኢሎሞ፣ ኢላቶ፣ ኢላትኒ፣ ኢልዋ፣ ኢላቶ ኢልካ ኣእምሮና ምሽባር እዚ ካልእ ኣርእስቲ እዩ። ንዓና ዝወክል ዝኾነ ይኹን ሓይሊ ከዓ የለን። ወከልቲ ናይ ሃገርና ባዕልና፣ ወነንቲ ናይ ሃገርና ባዕልና፣ ኣውሓስቲ ናይ ሃገርና ባዕልና፣ ሃነፅቲ ናይ ሃገርና ባዕልና፣ ዋናታት ደቀባት ከዓ ንሕና ባዕልና። ስለዚ ንሕና ከለና ካልእ ወኪል ከምዚ ተባሂሉ፣ ከምዚ ተባሂሉ፣ ከምዚ ዓንቶ ይልበልኩኹም ስራሕ ዝሰኣነት ፈላሲት ቆቢዓ ቀዲዳ ትሰፊ። እዞም ትግርኛታት ትግርኛ ዘይፈልጡ ትግርኛ ከኣርዩ ከምዚ ተባሂሉ፣ ከምዚ ተባሂሉ ንፋኑስ ኤርትራ ክጥንቅፉ ዝደልዩ ከዓ ኣይትጠንቅፍዎ። ኣይትተንክይዎ ንኣንበሳ ምድሪ። ኣይትምፅዎ ካብ እዛ መሬት ሕድሪ። ኣብ ሎቕመፅመፅ ዓለም የለን። ኣብ ወስለትለት የለን። ንናጽነት ብግንባሩ ተሃሪሙ፣ ንልእላውነት ብግንባር ተሃሪሙ፣ ንልምዓት ሃገርካ ግንባሩ ርሂጹ፣ ሃገረ ሕድሪ፣ ሃገረ ጀጋኑ ዘውሓሰን ዝዓቀበን ፋኑስ ኤርትራ እዩ። መን ይኹን መን ብኡ ከጣቕዕ፣ መን ይኹን መን ብኡ መልሓሱ ከጽርግን ዘፍቅደሉ ሕጊ እውን የለን። ሎቕመጽመጽ ከምኡ እንተበሉ ሎቕማጻት ግን ዝገርመና ነገር ግን ኣይኮን። ከይገርመና ግን ሓያል ስነ ኣእምራዊ ኣቃውማ ክንውንን ኣለና። ሓያል ስነ ኣእምራዊ ኣቃውማ ንዓና ክጥዕመና ኢላቶ ኢልዎ ኢልካ ኣንፈትካ ምስሓት ንገዛ ርእስና ንህይወትና እውን ጽቡቕ ኣይኮን። ስለዚ ኣይንተሃመል ኣብ ኩሉ ማሕበራዊ ህይወትና፣ ኣብ ኩሉ ሃገራዊ ንጥፈትና፣ ኣብ ኩሉ ሃገራዊ ዕጥቅና። ምህማል ማለት ምሽካዕ ማለት እዩ፣ ወይ ምስ ውሕ ዝበለ ከልቢ ውሕ ምባል። እዚኣ ንእግሪ መገደይ ኩሉ ግዜ ብፍላይ እዚ ናይ ቃላት ዝጥቀሙ ኳሓልቲ መሲሎም መንቆርቲ ከምዚ ዓይነት እንድሕር ትግርኛ ረኺቦም ንዓ ቁርፅ ኣቢሎም ፖስት ገብርዋ። ንዓ ቁርፅ ኣቢሎም ፖስት ገብርዋ። እዚ እንታይ እዩ? ክርቢት ምሽርጣጥ ማለት እዩ። ሃገራውያን ተመሲሎም እዮም ግን ነቲ ክርቢት ዝሽርጥጥዎ። እዚ ብህሎ እዩ። መን ይበሎ ብዘየገድስ፣ እቲ ዝብሎ ዘሎ ከዓ ንዓና ወክል ድያ ይወክል ንሕና ባዕልና ንፈልጥ። መንግስትና ኣብ ከምዚ ሎቕመጽመጽ ትግርኛ ክጉያ ኣይደልን እዩ። ምስ ዝሃውተተ ምስ ዝነፈሰ ንፋስ እውን ኣይነፍስን እዩ። ምስ እልፊ ቆልዓ ወዲ ቆልዓ ዝበሎ እውን ብዙሕ ነገር ኣብ ከምዚ እንተዘይሃውተተ ንዑ ይሕሾ። ኣብ ከምኡ ኻ ደኣ እቲ መንግስቲ ይኮን። መንግስቲ ደይመለሸሉ፣ መንግስቲ ደይተዛረበሉ፣ እዚ ገለ መለ ኣብ ስራሕ ኣብ ግብሪ እምበር ኣብ ስቕ ኢልካ ጸርፊ ወይ ከዓ ኣብ ዘይከውን ነገር ትግርኛ ክዋፈር ስለ ዘይደሊ እቲ መንግስቲ። ስለዚ ኩሉ ግዜ ንሕና እዞም ከምኡ ጌርኩም ትሰዱ፣ እዞም ከምዚ ጌርኩም ቆቆራሪጽኩም ትሰዱ ሃገራውያን ተመሲልኩም ግን እዚ እንታይ እዩ? ከምዚ መጋውሕስ ገንዘብ ትኸፍለሉ ኢኻ። ክስማዕ ዝደለኻዮ እዩ ማለት። ክስማዕ ዝደለኹሞ ክንሱ ግን ብውሽጥኹም ተኹላ ብደጌኹም ከዓ ሰባት ኣባጊዕ ትመስሉ። ከምዚ ዓይነት ፖስት ምግባር ቆሪፅካ ከምዚ ዓይነት ምፅሓፍ ገለ ካብኡ ሓደ ክልተ ኳሓልቲ መሲሎም መንቆርቲ ከም በዓል ወዲ ጣባ ዝረኣኽዎ ማለት እዩ። ነዚ ጉዳይ እዚ ቅድም ሓደ ካብቶም ቀዳሞት ዝዘርግሖ ነዚ ሓደ ካብኦም ዝዘርግሖ እዩ። ኣኽቢረ ኢለ ኣይኮንኩን፣ ግን ካብቶም ቀዳሞት ዝዘርግሐ ግን ጉሒላ ዝረኣኹምዎ ኣጥባት ኣዴታትና እንዳቆረፀ ዝነበረ ሓደ ካብኦም እዩ ነዚ ጉዳይ እዚ ዘርጊሕዎ። ቅድም ቀዳዱ ንምንታይ እዩ ዘርጊሕዎ? እዚ ናቱ ዕላማ ኣለዎ። ብኣፉ ብደጊኡ በግዕ ብውሽጡ ግን ተኹላ ስለ ዝኾነ ከምዚ ከብዲ ኢድና ከዓ ስለ ንፋለጥ ማለት እዩ። ስለዚ ከምዚኦም ትዝርግሑ ዘለኹም እንተተቆጠብኩም ፅቡቕ፣ ኣይተቆጠብኩምን ከዓ ንሕና እንታይ ክንገብር ኣለና? መሳርዕና ክንሕይር ኣለና። መሳርዕና እንታይ ኩሉ ግዜ ሓፋሽ ንቃሕ ወደብ ውዳቤታትና ንቕሓትናን ከዓ እንታይ እዩ? ሓያል ስነ ኣእምራዊ ኣቃውማ ዕጥቂ ምዕጣቕ። እዚ ምርጫና ዘይኮነ ዕጫና። ንፍቶ ኣይንፍቶ እዚ ዓለም ክንነብር እንድሕር ኮይንና ሓያል ስነ ኣእምራዊ ኣቃውማ ክንውንን ኣለና። ሓያል ስነ ኣእምራዊ ኣቃውማ ብዝኾነ ይኹን ደይንቕነቕ ሓይሊ ማለት እዩ። ዘይጥወ። ስለዚ ኣብ ከምዚ እቶም ቆራሪፅኩም ቆራሪፅኩም ከምኡ ጌርኩም ሸር ትብሉ፣ ኣነ እቲ ዝሕዝነኒ እቶም ኤርትራውያን ምህማል እዩ። ወኪል ኢልካስ፣ ወኪል ኢልካስ ንዑ ቆሪፅካ ሸር ትብለለይ ንዓይ፣ ሸር ትብለሎ ንሓደ፣ ሸር ትብለላ ንሓንቲ። ወልፊ ድዩ፣ ሕማም ድዩ፣ ወይ ከዓስ ምህማል እዩ? መልሲ ንዓኹም እቶም ከምኡ ትገብሩ። ደየድሊ ንዓና፣ ኣነ ንሕና እንታይ ኣምሲልና ንዝርግሖ? ናይ ትግራይ ኣምፂኻ ምዝርጋሕ፣ ናይ ትግራይ ኣምፂኻ ምዝርጋሕ፣ ናይ ገለ ኣምፂኻ ምዝርጋሕ። ሶሻል ሜድያ እኮ ክንጥቀመሉ ተደሊና እኮ ብዙሕ እኮ የለን። ኣብ በለካ ለኽዓካ ኣይኮንካን፣ ግን ቆሪፅካ ቆሪፅካ ንዓኻ ዕጥቅን ስንቅን ክበካ ዝኽእል ፖስት ምግባር ፅቡቕ እዩ። እቶም ፀሓፍቲ ናትኩም ክብሪ ኣለኩም፣ እቶም ተዛረብቲ ናቶም ክብሪ ኣለዎም፣ እቶም ከምኡ ኤዲት ትገብሩ ኸ ናትኩም ክብሪ እኮ ኣለኩም። ግን ነናትና ክብሪ ክንዕቅብ ተኮይና ግን ንህዝቢ ኤርትራ ሓይልን ዕጥቅን ዝኾነ ይኸውን። ሓይልን ዕጥቅን ይኸውን ዘሎ ሓያል ስነ ኣእምራዊ መልእኽቲ ዘለዎ፣ ሓያል ሃገራዊ ንቕሓት ዘለዎ፣ ሓያል ሃገራዊ ኣበርክቶ ዘለዎ እምበር ናይ ካልኦት ጓና ኣምፂኻ ዶ ፖስት ትገብራ? ኣብ ናትካ ሜድያ ኣምፂኻ ናይ ካልኦት ፖስት ኣይትገብሩና። ቆሪፅካ ቆሪፅካ ሲ ንዓኻ እንድሕር ንዓኻ ዝጥንቅፍ ተኮይኑ እንታይ ምስልካ ኢኻ እሞ ንስኻ ፖስት ትገብሮ? ፀላኢኻ ድሌቱ ክዛረብ ክእል እዩ፣ ፈታዊ ተመሲሉ ወይ ብጌጋ እውን ክመልቆ ክእል እዩ። ምናልባት ከምዚ ናይ ኣብይ ኣሕመድ ንብሎ ዘለና ቆልዓ ኢና፣ ቆልዓ ቤቢ ኢሹ እዩ። እሱ ሕጂ ተዛሪብዎ ኢልካ ቆቆሪፅካ ምዝርጋሕ እንድሕር ኮይኑ ኣይኮነን ዶ መንግስቲ ሓቲትዎስ ኣነ ሓቲተዮ ክምልሶ ብቕዓት የብሉን። ምክንያቱ ኣይምልከቶን እዩ። ድሓር ዘይተባሃለካ ምግባር፣ ድሓር ዘይተባሃለካ ምዝራብ፣ ንገዛ ርእሱ ማይክ እንተሓዘ ድሌቱ ምዝራብ ግን ኣይኮነን። እቲ ትዛረቦ ገደብ ዘለዎ፣ እቲ ትሓስቦ ገደብ ዘለዎ፣ እቲ ትሰርሖ ገደብ ዘለዎ እዩ። ግን ኣብ ፖለቲካ ዓለም ስለ ዘይኣተወ፣ ፖለቲካ ዓለም እውን ስለ ዘይፈልጥ፣ ብዝኾነ ንፋስ ክነፍስ ይኽእል እዩ። ኣብ ኣፉ ዝፀንሐካ ስኢሉ ክምድር ይኽእል እዩ። ሕጂ መዓስ እዩ ክመሃረሉ? ድሕሪ ነዊሕ ግዜ። ምክንያቱ ዘረባ ሓንቲ ግዜ እንድሕር ወፂኡ ኣብ ዘየድሊ ስለ ዝኸይድ፣ ኣብ ዘየድሊ ምስ ከደ ከዓ ከም ዘይምለስ ምዃኑ ምስ ፈለጠ ሽዑ ይቕሬታ ክሓትት፣ ድሕሪኡ ክመሃረሉ። ስለዚ ሶሻል ሚድያ ናይ ገዛ ርእሱ ኣጠቓቕማ እውን ስለ ዘለዎ ኣመራርሓ ሃገርን ኣዘራርባን ከዓ በበይኑ። ሓያል በሊሕ መርሓ ክትከውን እንድሕር ኮንካ፣ ንፈልጥ ኢና፣ ፍላስፋታት እዮም ኣቦታትና። ብፍልስፍና ኣቦታትና ንምካሕ፣ ብፍልስፍና ኣቦታትና ከዓ ንነብር፣ ብፍልስፍና ኣቦታትና ከዓ ንኸብር። ስለዚ ፍላስፋታት ኣቦታትና ከምኡ ዘይኮነ ገለ ኣይንብልን ኢና። እታ ንፈልጣ ሃገር እንታይ ከም ትወልድ ስለ ንፈልጥ፣ ንሕና መን እየን ወሊደናና ንፈልጥ ኢና፣ መን እዮም ወሊዶሞም ከዓ ንፈልጥ ኢና። ንሰላም ምጉስጓሱ ግን ኣዚና ነድንቆ፣ ኣዚና ከዓ ነኽብሮ። ኣብ ዘይምልከቶ ኣፉ ምርሳሕ ግን ሃገረ ኤርትራ ናይ ገዛ ርእሳ መንግስቲ፣ ናይ ገዛ ርእሳ ልኡኽ፣ ናይ ገዛ ርእሳ ኩሉ ዘለዎ። ንኣብይ ኣሕመድ ንኣሜሪካ ኣይትሰድድ፣ ንኣፍሪቃ ኣይትሰድድ፣ ንቻይና ኣይትሰድድ፣ ንኬንያ ኣይትሰድድ። ባዕላ ልኡኽ ኣለዋ። ልኡኻት ናታ ኣለዋ፣ ሚኒስተራት ናታ ኣለዋ፣ ኣማኸርቲ ናታ ኣለዋ፣ ባዕላ ትሰድድ መንግስቲ። ስለዚ እሱ ኢልዎ ኢልካ ግን ከምዚ ዝበልናኩም ዶ፣ ዝበልናኩም ኮይና ዶ፣ እንታይ ዝበልኩም ኣለኹም በጀካ ሓሶት። ስለዚ ኣብዚ እንታይ እዩ? ብዕራይ ኣብ ዘበለ የብል፣ ዕርፍና ግን ነጽንዕ። ሓያል ሃገራዊ ንቕሓት ንዕጠቕ፣ መትከላትና ጽኑዓት ንኹን። ኣብ ዓወት ክትበጽሕ እንድሕር ኮንካ ከዓ ጥራሕ ነቲ መንግስቲ፣ መንግስቲ፣ መንግስቲ ዘይኮነ፣ ህዝቢ ከም ህዝቢ ከዓ ንሕና ሓያላት ብሉጻን ክንከውን ኣለና፣ ሕሩያት ክንከውን ኣለና። ኣነ ኤርትራዊ እየ እንድሕር ኮይኑስ ኩሉ መዐቀኒ 100 150 ክኸውን ኣለዎ። 100 150 ክኸውን ኣለዎ። ራይት። ኣብ ፖለቲካ እንድሕር ኣቲኻ ረቅቕ ዝበለ ክኸውን፣ ፖለቲካ ሳይንስ ኣይተምሃርናን ኩላትና፣ ግን ዓቕምና ዘፍቅዶ በቲ ሃገራዊ ፍቕሪ፣ በቲ ሃገራዊ ክብሪ ግን ዓቕምና ዘፍቅዶ ንሕና እንታይ ክንገብር ኣለና? መሰረታዊ ዕላማታትና ኩሉ ግዜ እንታይ እዩ? ጽኑዓት። ኣብ ዓወት ክትበጽሕ እኮ ኣብ ዕላማኻ ክትጸንዕ ኣለካ። ሕጂ ኣብዚ ሶሻል ሚድያ ኩሉ ግዜ ንርኢ ኢና። መትከል ዘለዎ ሰብ የለን። መትከል ዘለዎ ሰብ እንታይ እዩ? ርኤ ጽቡቕ እዩ። ሰሚዐ ግን ዋጋ፣ ነዚ ኣይትእመንዎ ብዙሕ። ንዓይንኻ ጥራይ እመን። ንዓይንኻ ተዘይኣሚንካ ንእዝኑ ዝሰምዕ ሰብ ብዋጋ የብሉ። እንድሕር ሪኢኹሞ ዝበለካ ለኽዓካ ኣብዚ ማስ ሜድያ ዋላ ነንሕድሕድና ተሪኢኹሞ ናይ እዝኒ ኢሎሞ ኢላቶ ኢልዋ፣ እዚ ኣይትእመንዎ ብዙሕ። ነዚአን እንተሪኢኻ ሕጂ ኣነ ከምዚ ናተይ ዓይነይ ኣምን እየ። ንእዝነይ ብዙሕ ኣይኣምንን። ናተይ እየን ክልቲአን ጥቀመለን እየ፣ ግን ኣይኣምነን እየ ብዙሕ። እተን መልእኽቲ ንሓንጎለይ ከመሓላልፍኻ ዝኽእላ ግን እዘን ዓይነይ እየን። ዓይነይ ዝረኣኽዎ ብግቡእ ሓንጎለይ እንድሕር ኣሞይጠዮ ወይ ከዓ ብግቡእ ብሓንጎለይ እንድሕር ሒዘዮ ግን ኣነ ሓቀኛ ድየ፣ ኣነ ሓሳዊ ድየ፣ ነቲ ዝዛረቦ ዝዛረብ ክእል። ብእዝኒ ዝበለ ግን በለካ ለኽዓካ ሕጂ እንታይ እዩ? ኣልዕል ኣቢልካ ንሰብ ትቕየሞ ኢኻ። ምንታይ? ብእዝንኻ ሰሚዕካ። ኣልዕል ኣቢልካስ ንሰብ ትጸልኦ። ኢሎሞ፣ ኢላቶ፣ ከምዚ እንዲሉ ንክስቶ እሱ በልካ ካብ ኣፉ ስምዓዮ፣ እሳ ትበልካ ካብ ኣፋ ስምዓዮ። እዚ ሕጂ ምህማል እዩ። ኩሉ ግዜ ኣብ ውሽጥኻ ጸላኢ ብሽም ኤርትራዊ ገለመለ እኮ፣ ኤርትራዊ እውን እኮ ጸላኢ ኣለና እኮ። ኣንጻር ሰላም ዝጉስጉሱ እውን ኣለዉ እኮ እዮም ውሽጢ ውሽጢ ኣትማን። ኣንጻር ሓድነት እውን እኮ ኣለዉ እዮም ዝጉስጉሱ። ዝበልካዮን ዘይበልካዮን ደባጻጽሑ እውን እኮ ኣለዉ እዮም። ነቲ ዝበልካዮ ካልእ ትርጉም እንድሕር ድህብ ኮይኑ ሓንጎልካ፣ ወይ ነቲ ካልእ ትርጉም እንድሕር ሒዙ ካልእ ዝኸይድ ሰብ ኮይኑ፣ ሕጂ እንታይ እዩ? ምህማል እዩ ዝኾነ። ስለዚ ኣብዚ ኣይንተሃመል። ሓደራ ነፍሲ ወከፍ ኤርትራዊ ሓያል ስነ ኣእምሮ ኣቋውማ ሒዙ ነዚ ናይ ለንቀነ ዘሎ ማስ ሜድያ ሆ ኢላቶ ኢልዎ ኢላቶ ኢልዎ ኢላቶ ኮይኑ ኮይኑ እዩ። ንሕና በዚ እንድሕር ንሽበር ኮይና እቲ ሓያል ሃገራዊ ንቕሓት ዝበሃል ወይ እቲ ውዳቤ ዝበሃል ወይ ከዓ ሓያል ስነ ኣእምሮ ኣቋውማ ዝበሃል የለን ኣባና ማለት እዩ። ሓያል ስነ ኣእምሮ ኣቋውማ ዝዓጠቐ ሕብረተሰብ ናትና ህዝቢ ኢና ኢልና ንምክሓሉ። ህዝብኻ ህዝቢ ኤርትራ እዩ፣ መንግስትኻ መንግስቲ ኤርትራ እዩ። እቲ ብዘይ ዋጋ ብዘይ ዝኾነ ደሞዝ ነዛ ሃገር እዚኣ ጻሕ ኢሉ ዋጋ ዝኸፍል መንግስቲ ኣለና። ህዝቢ እውን ከምኡ ኣለና። እዞም ተጠቀምቲ ሶሻል ሜድያ ኣብ ፌስቡክ ይኹን ኣብ ገለ ሶሻል ሜድያ ብሓበራ ግን ኣዚና ውዱባት፣ ኣዚና ጽፉፋት፣ ኣዚና ጽኑዓት፣ ኣዚና ጥሙራት፣ ዋላ ነንሕድሕድና ክንማናጨት ንኽእል ኢና፣ እዚ ተፈጥራዊ ባህሪ እዩ። ግን ኣብቲ ሓቂ ግን ተረዳዲእኻ ኣብቲ መገዲ ዓወት ጥራሕ ኢኻ ትኸይድ፣ ንዓኻ ዝዕውተካ ነገር። ምኽንያቱ ነንሕድሕድና ብውልቂ ክንባእስ ንኽእል ኢና፣ ብሃገራዊ ረብሓ ግን ባእሲ የለን። ኩላህና ሃገራዊ ረብሓ ክነቐድም ኣለና። ሃገራዊ ፍቕሪ ክነቐድም ኣለና። ሃገራዊ ሓልዮት ክነቐድም ኣለና። ሃገራዊ ንዓኻ ነቦኻ ንገለ ንገለ ደባእስ ኣይኮነ። ብሃገር ኣይንባእስን እዩ። ንሕና እዛ ሃገር እዚኣ ብሉፃን ሕሩያን እንድሕር ተኸፍሎምና ብሃገር ክንባእስ የብልና። ብሃገር ክንጠላለም የብልናን። ብሃገር ደየለን ደየለን ክንዛረብ ናይ ውልቅና ጥራይ። በፍንጫኻ ጥንቅፈካ ኣለዎ ሰብ ክትጸልኦ ትኾንካ። ኣነ ባህሪ ናተይ መብራት በፍንጫይ ከይጠንቅፈኒ ጸላእኒ እዩ። ውልቃዊ ፍንጫይ ተጠንቂፋኒ ብውልቂ ጸላ። ኣብ ሃገራዊ ግን ሃገር እዩ፣ ናይ ሓባር እዩ። እንታይ ምሲለ ጸልኣ? እንታይ ምሲለ ካ ጸልኦ? ስለዚ ኩላህና ኣብ ከምዚ ቅድም ቀዳድም ሃገራዊ ረብሓ ክነቐድም ኣለና፣ ሃገራዊ ፍቕሪ ክነቐድም ኣለና፣ ሃገራዊ ሕድሕድ ምክብባር ክነቐድም ኣለና። ንሕና ከም ሃገራውያን ከዓ ዝጎደለና እንተሎ ከዓ ኢህን ሚህን ተባሂልካ ተኾራሪኻ ተባኢስካ ኣይኮነን። ስለዚ እቶም ኣብ ውሽጥና ዝኣትዉ ዘለዉ ተዃሉ ከምዚ ተመሲሎም እዮም፣ ከምዚ ቆቢዕ ቀዲዳ ትሰፊ ፈላሲት። ኣብይ ኣሕመድ ከምዚ ኢሉ፣ ኣብይ ከምዚ ወኪልና፣ ኣብይ ከምዚ ኢልና፣ እሱ ድበሎ ንዓና ዝውክለና ኣካል ከምዚ የለ ግን ነፍሲ ወከፍ ኤርትራዊ ከስምረሉ። ንዓና ዝኾነ ይኹን ዓበድበድ በለ በል፣ ዓበድበድ በለ ይበል፣ ንሕና ንሕና ኢና፣ ንሕና ኸዓ ኤርትራውያን ኢና። መንግስቲ ኤርትራ ኸዓ ናይ ገዛእ ርእሱ ሕግን ዲሞክራስን ሕግን ብልጽግናን ሕግን ታሪኽን ዘለዎ መንግስቲ፣ ባህልን እውን ዘለዎ። ስለዚ ንሕና ንምህር እምበር ተማሂርና ኣይንፈልጥን፣ ነስግድ እምበር ሰጊድና ኣይንፈልጥን፣ ንሎቕመጽመጽ ዝብሉ ኸዓ ደድሕሪኦም ጎይና ኣይንፈልጥን ኢና። ስለዚ ኣብ ከምዚ መሳርዕና ንደልድል፣ ኣይንተሃመል እቶም ሃገራውያን። እዚ ዝበሎ ገለመለ ግን ከምዚ ክንእድ ኢሉ ዝሓሰቦ ክኸውን ይኽእል እዩ። ቆልዓ እውን ስለ ዝኾነ ሸለል ንብሎ፣ ግን ንዓና ዝውክለና ከም ዘየለ ግን ነፍሲ ወከፍ ኤርትራዊ ከስምረሉ። ዝኾነ ንዓና ዝውክለና የለን። ንእስያስ ወኪለ ከይደ እየ፣ ንመቐለ ከይደ ጸሎት ግበሩለይ፣ እዚ ገለ መለ እንድሕር ሰሚዕኩሞስ ናይ ቆልዓ እዩ። ብጸሎት ንመቐለ ኣይንኸይድ፣ ብጸሎት ንጎንደር ኣይንኸይድ፣ ብጸሎት ንኻርቱም ኣይንኸይድ፣ ብጸሎት ንኬንያ ኣይንኸይድ። ንሕና ብሕጊ ክኸይድ እንተደልዩ መንግስቲ ኤርትራ ኸዓ ሓዊ ሓዊ ዝጨኑ ሰራዊት ናቱ ሒዙ እምበር ብጸሎት ኣሚኑ ዝኸይድ ከም ናይ ራእሲ ወልደ ሚካኤል ክትገብሮ ደሊኹም። ስለዚ ኢማጂን እቲ ዘረባ ከማንሲ ንገዛ ርእሱ ምምዛን ዘድልዮ እሞ ኣብዚ ምዝን ኣቢልና እንተተዛሪብና ተመራጺ ክኸውን ይኽእል እዩ። ስለዚ ናይ ሎሚ ምሸት ኣርእስትና እንታይ እያ ትብል? ፋኑስ ኤርትራ። ኣይትተንክይዎ ኣንበሳ ምድሪ፣ ኣይትምጽዎ ብመሬት ሕድሪ። ብፍላይ በዚ ጅግና ፋኑስ ሃገር፣ በዚ መራሒ ፋኑስ ሃገር፣ በዚ ጥዋፍ መራሒ ሃገር ኣይትምጽኡ። ዓቕሚ ዘለዎ ሰብ የለን። ወዲ ሰብ ክፍጠር ከሎ ኣብዚኣ ነናቱ ክብሪ ኣለዎ። ንኽብሩን ንታሪኹን ዓቂቡ ዝኸይድ፣ ንፍቕሩ ሸይጡ ህዝቡን ሃገሩን ዘፍቅር ግን እንኮ ፋኑስ ኤርትራ። ኮለል ኣይትበሉ፣ ኣይትድከሙ። ሎቕመጥመጥ ተበልኩም እቶም ናይ ጎደና ሚድያታት ከኣ ዘገርመና ነገር ኣይኮነን። ንሕና ከም ሃገር ግን፣ ንሕና ከም ኤርትራውያን ግን መሳርዕና ኩሉ ሻዕ ድሉው ክኸውን ኣሎ። ሓፋሽ ይንቃሕ፣ ይወደብ፣ ይዕጠቕ። እሱ ኸኣ እንታይ እቲ ዕጥቂ? ሓያል ስነ ኣእምራዊ ዕጥቅታትና ድሉዋት ክንከውን ኣለና እንዳበልኩ በዚ ናይ ሎሚ ምሸት ኣርእስተይ ክዛዝም እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ክብርን ሞገስን ነቶም ንስለይን ንስሌኹምን ኢሎም ዝሓለፉ ጀጋኑ ሰማእታት። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝስማዕ እዩ። ወትሩ ዓወት ንፋኖስ ኤርትራ፣ ኣይትተንክፍዎ ነንበሳ ምድሪ፣ ኣይትምጽዎ ብመሬት ሕድሪ። ሃገራዊ መዝሙር ገይረ ክፍለየኩም እየ። ቀንለይ ጽን ኢልኩም ዝሰማዕኩምኒ።